በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ንዓኹም ይኹን። እንኳዕ ናብ ሲቲ የምሕቶን መልስን መጽሓፍ ቅዱስ ብድሓን መጻኹም። ንሎሚ ብዛዕባ ተፈላማይ ንጉስ እስራኤል ዝነበረ ንጉስ ሳኦል አመልኪቱ 25 መጽሓፍ ቅዱሳዊ ሕቶታትን መልስታትን ሒዝናልኩም መጺና ኣለና። ካብ ውልደቱ፣ ሽመቱ፣ ጀግንነቱ ክሳብ እቲ ዘሕዝን ውድቀቱን ዝድህስስ እዩ። ክትከታተሉ ንዕድም። ቅድሚ ምጅማርኩም ግና ሰብስክራይብ ዘይገበርኩም ነዛ ቪድዮ ሰብስክራይብ ብምግባር ስድራ ቤትና ክትኮኑ ተዓዲምኩም ኣለኹም። ላይኩን ግበሩ። ነዛ ቪድዮ እንትፈቲኹማ ድማ ንኻልኦት ሼር ግበርዋ። ክንደይ ከም ዝመለስኩም ኣብ ኮመንት ጽሓፉልና። ሳኦል ዝብል ስም ትርጉሙ እንታይ እዩ? ዝተለመነ፣ ዝተቐብአ፣ ሓያል ተዋጋይ። መልሱ ዝተሓተተ ወይ ድማ ዝተለመነ ማለት እዩ። ሳኦል ዝብል ስም ካብ ዕብራይስጥ ቃል ሻኡል ዝመጸ ኮይኑ ካብ እግዚአብሔር ዝተሓተተ ወይ ድማ ዝተለመነ ማለት እዩ። ንጉስ ሳኦል ወዲ መን እዩ? ወዲ ቂስ፣ ወዲ አቤኔር፣ ወዲ እሰይ? መልሱ ወዲ ቂስ እዩ። ሳኦል ካብ ሓደ ቂስ ዝስሙ ሃብታም ሰብኣይ እዩ ተወሊዱ። ሳኦል ካበየናይ ወገን እስራኤል እዩ ነይሩ? ካብ ይሁዳ፣ ካብ ቢንያም፣ ካብ ሌዊ? መልሱ ካብ ቢንያም እዩ። ሳኦል ካብቲ ኣብ እስራኤል ኣዝዩ ንእሽቶ ዝነበረ ነገድ ቢንያም እዩ ተወሊዱ። ሳኦል ቅድሚ ምስ ነቢይ ሳሙኤል ምርኻቡ እንታይ እናገበረ ነይሩ? ኣእዱግ ኣቦኡ ይደሊ፣ ሓድሽ ስራሕ ይሰርሕ፣ ወታደራዊ ሓገዝ ይገብር። መልሱ ዝጠፍአ ኣእዱግ ኣቦኡ ይደሊ ነይሩ እዩ። ኣእዱግ ኣቦኡ ቂስ ጠፊአን ስለ ዝነበራ ሳኦል ምስ ኣገልጋሊኡ ኮይኑ ክደልየን ወፊሩ ነበረ። ሳኦል ኣብ ማእከል ህዝቢ እስራኤል ብምንታይ ፍሉይ ኣካላዊ ትርኢት ይፍለጥ ነይሩ? ነዊሕን መልክዐኛን፣ ኣዝዩ ሓጺር፣ ቀይሕ ነበረ። መልሱ ነዊሕን መልክዐኛን እዩ። ሳኦል ካብ መንክቡ ጀሚሩ ካብ ኩሉ ህዝብን ላዕሊ ነዊሕን መልክዐኛን ነበረ። ንሳኦል ቀዳማይ ንጉስ ክኸውን ብዘይቲ ዘቐብኦ መን እዩ? ነቢይ ሳሙኤል፣ ካህን ኤሊ፣ ነቢይ ናታን?
መልሱ ነቢይ ሳሙኤል እዩ። ሳሙኤል ነቲ ብልቃጥ ዘይተወሲዱ ኣብ ርእሲ ሳኦል ብምፍሳስ ንሳኦል ሰዓሞ። ሳኦል ንጉስ ክኸውን ዕጫ ክወፀሉ ከሎ ኣበይ ተሓቢኡ ነበረ? ኣብ ማእከል ኣቑሑ፣ ኣብ በዓቲ፣ ኣብ ዱር። መልሱ ኣብ ማእከል ኣቑሑ እዩ። ህዝቢ ክደልይዎ ከለዉ ሕፍረት ወሪርዎ ኣብ ማእኸል እቲ ኣቑሑ ተሓቢኡ ነበረ። ሳኦል ንጉስ ምስ ኮነ እቲ ፈላማይ ዓብ ወታደራዊ ዓወቱ ኣብ ልዕሊ መን ነበረ? ኣሞናውያን፣ ፍልስጤማውያን፣ ግብፃውያን። መልሱ ኣብ ልዕሊ ኣሞናውያን እዩ። ሳኦል ንከተማ ኢያቢስ ገለዓድ ካብ ሓደጋ ኣሞናውያን ኣድሒንዋ እዩ። ካብቶም ዓበይቲ መሳፍንቲ እስራኤል መወዳእታ ዝነበረ መን እዩ? ሳኦል፣ ሳሙኤል፣ ኢያሱ። መልሱ ሳሙኤል እዩ። ሳሙኤል ካብቶም ዓበይቲ መሳፍንቲ መወዳእታ ዝነበረ እዩ። ቀዳማይ መጽሓፍ ሳሙኤል ድማ እስራኤል ካብ ግዛኣት መሳፍንቲ ናብ ንጉሳዊ መንግስቲ ከም ዝሰገረት ይገልጽ። ንሳኦል እግዚአብሔር ዝገሰጾ ምኽንያት እንታይ እዩ? ባዕሉ መስዋዕቲ ብምግባሩ፣ ንኣሞናውያን ብምምሓሩ፣ ንሳሙኤል ብምጽራፉ። መልሱ ባዕሉ መስዋዕቲ ብምግባሩ እዩ። ሳኦል ንሳሙኤል ከይተጸበየ ባዕሉ መስዋዕቲ ብምቕራቡ ናይ ክህነት ስርዓት ጥሒሱ እዩ። እቲ ብጅግንነቱ ፍሉጥ ዝነበረን ፍልስጤማውያን ዘሰንበደ ዓብይ ወዲ ሳኦል መን እዩ? ዮናታን፣ ሜልኪሳ፣ የሱዊ። መልሱ ዮናታን እዩ። ዮናታን እሙንን ጅግናን ወዲ ሳኦል ኮይኑ ምስ ኣገልጋሊኡ ጥራይ ንሰራዊት ፍልስጤም ሽብር ይፈጥረሎም ነይሩ። ካብ ደቂ ሳኦል ዘይኮነ መን እዩ? ሚካል፣ ዮናታን፣ ሊያ። መልሱ ሊያ እዩ። ኣወዳት ደቂ ሳኦል ዮናታን፣ የሱዊ፣ ሚልኪሳ ይበሃሉ ነበሩ። እተን ኣዋልድ ድማ እታ በኹሪ ሜሮብ፣ እታ ንእሽተይ ድማ ሚካል ነበረት። ሳሙኤል ንሳኦል
ካብ መስዋዕት እንታይ ይበልጽ ኢሉ ገሰጾም። ምእዛዝ፣ ጸሎት፣ ምዝማር። መልሱ ምእዛዝ እዩ። ሳሙኤል እነሆ ምእዛዝ ካብ መስዋዕቲ ቃል ምስማዕ ድማ ካብ ሰብሒ ማጓሉ ይበልጽ በሎ። መንፈስ እግዚአብሔር ካብ ሳኦል ምስ ረሓቐ ካበይ ዝመጸ ክፉእ መንፈስ ይሸግሮ ነበረ። ካብ እግዚአብሔር፣ ካብ አጋንንቲ፣ ካብ ሰብ። መልሱ ክፉእ መንፈስ ካብ እግዚአብሔር እዩ። መንፈስ አምላኽ ምስ ረሓቆ ክፉእ መንፈስ ካብ እግዚአብሔር ዝተላእኸ ከሳቅዮን ከጨንቆን ጀመረ ይብል። ሳኦል ካብቲ ዘሳቅዮ ክፉእ መንፈስ ንኽዓርፍ ኢሉ በገና ክጻወተሉ ንመን ጸውዐ? ንዳዊት፣ ንሰሎሞን፣ ንአሳፍ። መልሱ ንዳዊት እዩ። ዳዊት ብበገና ክጻወት ከሎ እቲ ክፉእ መንፈስ ካብ ሳኦል ይርሕቕ ከም ዝነበረ መጽሓፍ ይነግረና። እተን አንስቲ እስራኤል ንዳዊትን ሳኦልን ብምውድዳር እንታይ ኢለን ደረፋ? ሳኦል ሽሕ ዳዊት ግና እልፊ፣ ሳኦል ጅግና ዳዊት ግና ሕፃን፣ ሳኦል ሓያል ዳዊት ብርቱዕ። መልሱ ሳኦል ሽሕ ቀተለ፣ ዳዊት ግና እልፊ ቀተለ እዩ። እዚ ደርፊ እዚ ንሳኦል ዓብዪ ቅንዓት ኣሕደረሉ። ካብታ መዓልቲ እቲኣ ጀሚሩ ንዳዊት ብኽፉእ ዓይኒ ክጥምቶ ጀመረ፣ ክቐትሎ እውን ደለየ። ሳኦል ንዳዊት ንምቕታል ክንደይ ግዜ እዩ ብኹናት ክወግኦ ዝፈተነ? 2 ግዜ፣ 1 ግዜ፣ 5 ግዜ። መልሱ 2 ግዜ እዩ። ዳዊት በገና እናተጻወተ ከሎ ሳኦል 2 ግዜ ኩናት ወርወረሉ፣ ዳዊት ግና አምለጠ። ሳኦል ንዳዊት ምእንቲ ብፍልስጥኤማውያን ክቐትሎ ኢሉ ብምሕሳብ ከም ዓብዪ መጻወድያ ክትኮኖ ዝሃቦ ጓሉ መን ትበሃል እያ? ሜራብ፣ ሚካል፣ አቢጌል። መልሱ ሚካል እዩ። ሚካል ንዳዊት ትፈትዎ ስለ ዝነበረት ሳኦል ግና ሚካል ኣዝያ ከም ዝፈተወቶ ምስ ሰምዐ እቲ ነገር ደስ ኣበሎ፣ ከም መፈንጥራ ክትኮኖ ኢሉ ድማ ሃቦ። ሳኦል ንዳዊት ኣብ ዝሃድነሉ እዋን ንዳዊት እንጀራ ስለ ዝሃቡ ዘጥፍኦም ንመን እዩ? ንካህናት ኖብ፣ ንሰብ ጊብዓ፣ ንሰብ ኢየሩሳሌም። መልሱ ንካህናት ኖብ እዩ። እቲ ኤዶማዊ ዶይቅ ብዝሃቦ ሓበሬታ መሰረት ሳኦል 85 ካህናት ንዳዊት እንጀራ ብምሃቦም ምኽንያት
ንክቕተሉ ሳኦል ኣዘዘ። ዳዊት ኣብ በዓቲ ዓይኒ ጋዲ ከሎ ንሳኦል ክቐትሎ ዕድል ረኺቡ እናሃለወ ራህሪሁ ብምግዳፍ እንታይ ገበረ? ጫፍ ቀምሹ ቆረፀ፣ ሰይፉ ወሰደ፣ መትሓዚ ማይ ወሰደ። መልሱ ጫፍ ቀምሹ ቆረፀ እዩ። ዳዊት ኣብ ልዕሊ እቲ ዝተቐብአ ኢዱ ከየልዕል ስለ ዝፈርሀ ጫፍ ቀምሹ ጥራይ ቆረፀ። ሳኦል ኣብ መወዳእታ ህይወቱ ንእግዚአብሔር ጠይቁ መልሲ ምስ ኣበዮ ናብ መን ከይዱ ሓተተ? ናብ ጠንቋሊ፣ ናብ ሓድሽ ነቢይ፣ ናብ ሊቀ ካህናት። መልሱ ናብ መናፍስት ትጽውዕ ጠንቋሊት ሰበይቲ እዩ። ኣምላኽ ብሕልሚ ይኹን ብኡሪም መልሲ ከይሃበ ስቕ ስለ ዝበሎ ናብታ ኣብ ዓይን ዶር ዝነበረት ጠንቋሊት ከደም። ሳኦል ዝገብሮ ምስ ጨነቆ ነታ ኣብ ዓይን ዶር ዝነበረት ጠንቋሊት ሰበይቲ መንፈስ መነ ልዕሊ ለይሉ ሓተተ። መንፈስ ሳሙኤል፣ መንፈስ ሙሴ፣ መንፈስ ኤሊ። መልሱ መንፈስ ሳሙኤል እዩ። እቲ መንፈስ ሳሙኤል ኮይኑ ሳሙኤል ንሳኦል ትእዛዝ እግዚአብሔር ስለ ዘይፈጸምካ ጽባሕ ንስኻን ደቅኻን ምሳይ ክትኮን ኢኹም በሎ። በዚ ድማ ከም ዝመውት ነገሮም። ንጉሥ ሳኦል ዝሞተሉ ዓብይ ውግእ ኣበየናይ እምባ ነበረ? ኣብ እምባ ጊልቦዓ፣ ኣብ እምባ ሲና፣ ኣብ እምባ ቀርሜሎስ? መልሱ ኣብ እምባ ጊልቦዓ እዩ። እስራኤል ብፍልስጥኤማውያን ዝተሰዓሩሉን ሳኦልን ደቁን ዝሞቱሉ ቦታ እምባ ጊልቦዓ እዩ። ሳኦል ብፍልስጥኤማውያን ቀስትታት ምስ ቆሰለ ኣብ ማውታኡ ኸመይ ነበረ? ኣብ ልዕሊ ሰይፉ ወደቐ፣ ጸላእቱ ቀተልዎ፣ ብሕማም ሞተ። መልሱ ኣብ ልዕሊ ሰይፉ ወደቐ እዩ፣ ወይ ድማ ንባዕሉ ቀተለ እዩ። ሳኦል እቶም ጸላእቱ ከይላግጽሉ ነቲ ተሸካሚ ኣጽዋር ምስኡ ዝነበረ ንስኻ ቀተለኒ ዋላ እንተበሎ ንሱ ግና ክቐትሎ ስለ ዝፈርሀ ሳኦል ባዕሉ ሰይፉ መዚዙ ኣብ ልዕሊኡ ወደቐ። ሰብ ኢያቢስ ገለዓድ ንሬሳ ሳኦልን ደቁን ካብ መንደቕ ቤትሳን ወሪዶም እንታይ ገበርዎ? ኣንደድዎን ቀበርዎን፣ ኣብኡ ሓደግዎ፣ ናብ ዳዊት ሰደድዎ። መልሱ ኣንደድዎን ቀበርዎን እዩ። እቶም ጀጋኑ ኢያቢስ ገለዓድ ነቲ ሳኦል ዝገበረሎም ሰናይ ብምዝካር ሬሳኡ ወሪዶም ብኽብሪ ቀበርዎ። ጀሚርና ንኽንውድእ ዝረደና እግዚአብሔር ኣምላኽ ዝተመስገነ ይኹን። ካብ ሽመት ክሳብ ውድቀት ሳኦል እንታይ ንመሃር? ምእዛዝ ካብ መስዋዕት ይበልጽ። ትዕቢትን ቅንዓትን መወዳእቱ ውድቀት ምዃኑ ንመሃር። ክቡራት ስድራ ቤት ሲቲኤም ካብ 25 ሕቶታት ክንደይ መሊስኩም? ኣብ ኮመንት ጸሓፉልና።
እዚ ትምህርታዊ መደብ ንክርስትያናዊ ህይወትኩም ከሃንጽ ተስፋ ንገብር። እዚ ቪድዮ ጠቃሚ ኮይኑ እንተረኺብኩሞ ላይክ ብምግባርን ንኻልኦት ሼር ብምግባርን ኣካፍልዎ። ተመሳሳሊ ትምህርቲ ንምርካብ ድማ ሰብስክራይብ ምግባር ይትረስዑ። ሰላም ኣምላኽ ምስ ኩላትና ይኹን።